ኣስመሮም፣ ብዛዕባ ገዝሚ፣ ብዛዕባ ውራይ ዘሰክፍ ነገር የብልካን። ገዝሚ ባዕለይ እየ ክሽፍኖ። ጥራይ እስኻ መሪዕካ ጓልካ ሓጺብካ ጥራይ ሃበኒ። ብዛዕባ ኣብዚ ትገብሮ ዘለኻ ምንቅስቃስ ከኣኒ፣ ናይ ሻሂኻ ይኹን ናይ ዝኾነ ነገራት ክህበካ እየ። እዚ ክብለካ ከለኹ ግን ብብር ኣይኮንኩን ዝህበካ፣ ብዶላር እየ ዝህበካ። ስለዚ ከተስተዋሕዶ የብልካን። ሓደ 500 ዶላር ሰለሙን። ንሻሂኻ እዩ። ሰለሙን፣ ሰልድኻ ጥራሕ ኣክበለይ። ኣነ ኩሉ ነገረይ ጽፉፍ እዩ። ብዝግሄር ኢኻ ትንቀሳቐስ። መዓስ ብዶላር? ኣታ ኣስመሮም፣ እዛ ዓዲ ይፈለጥካዮን። ብዘይ ገንዘብ ክትንቀሳቐስ ኣይትኽእልን ኢኻ። ኣታ ሓወይ፣ መንቀሳቐሲ ከይሓዝኩ ደየ ዝንቀሳቐስ? ነብሰይ ኣሚነ እኮ እየ መፂአ። እዚ ኸኣ ሰልድኻ እንድዩ፣ ምሳኻ ሓዞ። ዓቕመይ ሒዘ ዝንቀሳቐስ። ኣብ ቁም ነገር ምስ ኣተና ኸኣ ሰብኣይ ጓለይ ምስ ኮንካ፣ ሽዑ ንሪኦ፣ ሽዑ ትበል። ንመጀመርያ ግዜ ቤንጃሚን ዝነጽግ ሰብኣይ ንመጀመርያ ግዜ ኣጋኒፉኒ። ኣይ፣ ኣይ ኪንግ። ሄሎ ሰሌ። ሳቤላ፣ ኣይጠዓመናን። እንታይ ተረኺቡ? በዚ ኣቦኺ የጨንቐና፣ በዚ ኸኣ ካልእ ሰብ የጨንቐና። ኣብትን ናብትን ክትብል ከፊኡካ ምሽ? ኣበይ? ኣበይ ኣብትን ናብትን? እንታይ ማለትኪ እዩ? ስምዓኒ ሰሌ፣ እዚ ቤዛ ትብሎ ዘላ ሓቂ ተኾይኑ፣ ኣነ ነብሰይ ከጥፍእ እየ። ብህይወት ኣይትረኽበንን ኢኻ። እስኻ ኢኻ ተሓታቲ። ሕው፣ እንታይ መጥፍኡቲ? ባዕለይ ዘይጠፍእ። ሰሌ፣ እመነኒ፣ ብተስፋይ፣ ብግዜይ፣ ብዓቢኡ ብህይወተይ ትጻወት እንተሃሊኻ። ሳቤላ፣ ንዕንዕ በጃኺ ኢለኪ ሕማቕ ኣይትሕሰቢ። እዋ፣ ከመይ ዘይሓስብ? ንዓይ ክምርዓወኪ እንዳበልካስ ምስ ካልእ ትዘውር ኣለኻ? ኣየ ሳቤላ፣ እዚኣ እንድያ ዘላትኪ ጸገም። ስቕ ኢልኪ ትኣምኒ ኾንኪ። ስምዓኒ ሰሌ፣ ኣነ ወላ ሓንቲ ጸገም የብለይ። ጸገም ኣባኻ እዩ ዘሎ። ናተይ ሓንቲ ጸገም ዶ ክነግረካ? እወ። ብሓንቲ ንጽህቲ ልበይ ኣሚነ ምጉዓዘይ ጥራይ እዩ። ኣቲ ሳቤላ፣ ኣነስ ብንጹህ ልበይ እንድየ ምሳኺ ዝጓዓዝ ዘለኹ። ኣይመስለንን። ውሽጠይ ሕርኽርኽ ይብለኒ ኣሎ። እቲ ዝብለኪ ዘሎ ዓኽ ኢልኪ ጡፍ በልዮ እምበረይ፣ ኣነስ ንጹህ እየ እብለኪ። ርግጸኛ ዲኻ? ርግጸኛን ፈረቓን። እዚ ናይ በዓል ቤዛ ዘረባ ሰሚዕካ ምጭናቕ ንምንታይ ኢኺ ዘይትገድፍዮ? ትርእይኒ ኣለኺ ምሽ? ምስ ኣቦኺ ላዕልን ታሕትን እብል። ደሓን ብኣካል እሞ ንራኸብ። ሕራይ ኣብ ዝጠዓመኪ ደውልለይ። ሳቤላ ግን ንድሕሪት ትመልስኒ ኣለኺ ዋ። ኣብ ሽማግለታት በጺሕናስ። ቻው። እንታይ ይበሃል ወደይ፣ እዚ ናተይ ህይወት ያዓኽ። ባእ፣ ያ ህይወት ግን ፌር ኣይኮነትን። ባእ። ኣነ እንታይ ኣለኒ ድዩ? ኣነ እኮ ሌብነት እያ ደላትኒ። ኣደ። ኣቤት ዝወደይ። ንስኺ ኣብዚ ብሰንከይ ተለኪምኪ ምሽ? ብጣዕሚ እሓዝን። ኣነ ደኣ እንታይ ከይከውን ኣንታ ዮሴፍ ወደይ። ንስኻ ደኣ ነዛ ንእስነትካ በለላ እምበር። ኣነስ ደሓን ተቐቢለዮ እየ። ኣነ ኸኣ ንወደይ ክብል ይቕበሎ። ልዕሊ ወደይ መን ኣለኒ ድዩ? ኣይ ኖው፣ ግን እዚ ክንሕጎሰሉን ክነዕርፈሉን ዝግበአና ግዜ ኣብ ሓሸውየ ዕንክሊል ክንብል የጉህይካ። ዮሴፍ ወደይ፣ ፈጺምካ ክትሓዝን የብልካን። ሓዚንካ እውን ትልውጦ ዘይብልካ፣ ዓለም ከኣ ዝሓዝነላ ኣይትፈቱን እያ። እንድዒ ኣደ፣ ኩሉ ነገር ረሲዕካ ኖርማል ክትከውን ትፍትን እሞ፣ ከይተረደእካ ከኣ ናብቲ ሕማቕ ነገር ትምለስ። ይርድኣኒ፣ ይርድኣኒ ዮሴፍ ወደይ። ግና ግዜ ዘየብልዮ ሽግር የለን። ትብዕ እንዶ በል ንስኻ ኸኣ ኣንታ ዮሴፍ ወደይ። እንድዒ ኣደ፣ ኣፍን ግብርን ከኣ ነንበይኑ ኮነና። ይርድኣኒ እኮ ዮሴፍ ወደይ፣ ቀሊል ከም ዘይኮነ። ግና ኣብ ዝሓለፈ ንብሎ የብልናን። ሕጂ ግን ንውሽጥኻ ትድብስን ተራሳርስን ጓል ተድልየካ ኣላ። ሕጂ እንዶ ንሳ ግበራ ኣንታ ዮሴፍ ወደይ። ኣነ እውን እኮ ዘይሓስቦ ኮይኑ ኣይኮንኩን ኣደ፣ ግን ብተመን ዝሰንበደ ብልሕጺ ዝተዳህለ ኮይኑኒ። ኣዋልድ ዲኻ ስኢንካ እንታይ ዮሴፍ ወደይ? መሊኤን ዶ የለዋን? ኣየደ፣ ኣዋልድ እኮ ስቤዛ ኣይኮናን። ዕዳጋ ኺድ ኢልካ ትሽምተን። ኣይ ዮሴፍ ወደይ፣ ከምኡ ማለተይ እኮ ኣይኮነን። ንዓኻ ትኸውን ጓል ስኢንካ ዲኻ እየ ዝብለካ ዘለኹ። ኣየደ፣ ግዜ ሓትት እምበር ምስኣን ደኣ ከመይ ኢለ ክስእን? ሓንቲ ነይራ ከኣ ኣባሪርክያ። ኦ፣ ገዲፈዮ እየ ዮሴፍ ወደይ። ድሕሪ ሕጂ ከ እንታይ ክደግም? ጥራይ ንዓኻ ዝሓይሽ ይኹን እምበር፣ ሕጂ ሕጂ ምጻያ ዮሴፍ ወደይ። ዋ፣ ቅድሚ ሕጂ እንዶ ኣሰንቢድኪ ኣባረርክያ። ደሓን ደሓን፣ ናተይ ገዲፍካ ናትካ ግበር። ዋ፣ ኣነ እንታይ ኣለኒ ኣብ ህይወትካ ዝእቱ? ጥራይ ንስኻ ትሕጎሰሉ ኹን እምበር ኣብ ህይወትካ ዝእቱ የብለይን ዝወደይ። ኣነስ ንዓኻ ይሓይሽ ኣለኹ ኢለ እንዳኣሊ እዚ ኩሉ ዝገብሮ። ዮሴፍ ወደይ። ናይ ብሓቂ ዲኺ ክትትደን? ሓቀይ እወ፣ ዮሴፍ ወደይ። እስከ መሓልለይ። ኣፈይ ኣፍላም ትኹን። ዮሴፍ ወደይ፣ ድሕሪ ደጊም ዋላ ሓደ ይብለካን። ዋ። ሕራይ። ከመይ ውዒልኩም? ኣስመሮም፣ ከመይ ውዒልካ? ደሓን ዶ ቀኒኻ? ዮሴፍ ወደይ፣ ከመይ ቀኒኻ? ከመይ ቀኒኻ? ደሓን ዶ? ደሓን ዶ ቀኒኻ? ግደይ፣ ከመይ ቀኒኺ? ከመይ ቀኒኻ? ደሓን ዶ ቀኒኹም? ኣዋ! ቤቲ፣ ደሓን ዲኺ ደኣ? ምሳኻ ዶ ደሓን ኣሎ እዩ? ደሓን ኣሎ ድዩ ምሳኻ? ኣነ ዶ? ውይ፣ እንታይ ተረኺቡ? እንታይ ከ ተሳኢኑ? እንታይ ወይ እታ ቴሌፎንካ ተቐበለትኒ? እንታይ ክትዛረቢ ዘለኺ? ኣይተረድኣንን። መዓስ? ኣበይ? ሰሌ፣ ዝኾነ ነገር ተሓበእካለይ ተሃልዩ ክዓብድ እንድየ፣ ኡይ እንድየ ክብል። ቤቲ፣ እንታይ ክትብሊ ዘለኺ? ፈጺሙ ይርድኣንን ኣሎ። ኣይተረድኣካን? እስከ ትሕዝኒ፣ እንታይ ክትብሊ ዘለኺ? ምስ ሓንቲ ጓል ንስኻ ኣብ ሆቴል ኣይነበርካን? ኣነ? እወ ንስኻ። እሞ ብሆቴል ካባኺ ወጻኢ? ኣታ ካባይ ወጻኢ እወ። ደዊለ እኮ ሻወር ገብር ኣሎ ኢላትኒ። ይርድኣካ ድዩ? እዋእ ቤቲ፣ ዋእ ትሓምኒ ኣለኺ። ዋእ ሎሚ ደይኮናን ንደዋወል ዘለና? ደሓር ከኣ ቴሌፎነይ ካብ ኢደይ እኮ ኣይለቃን እየ። እንታይ ኢኺ ትዛረቢ ዘለኺ? ደሓን። እስከ ቸክ ግበሮ ቴሌፎንካ። እንታይ ቸክ ክገብረሉ ደኣ? ደዊለልካ ነይረ እየ፣ ቸክ ግበሮ ቀልጥፍ። ንስኻ ተሓሰኻ እታ ቴሌፎንካ መቸም ኣይትሕሱን እያ። እውይ፣ እውይ ቤቲ ናተይ፣ ደዊልክለይ ነይርኪ። ኣነ ደኣ ኣበይ ነይረ ማለት እዩ? ኣበይ ነይርካ ሽዑ? እሞ እሱ እንዲ ደኣ ገሪሙኒ ዘሎ፣ ኣበይ ደኣ ነይረ ኣነ? ናይ ኣጋ ምሸት ኢኺ ደዊልኪ ነይርኪ? እወ፣ እነግረካ እኮ ኣሎ ሰዓት። ውይ፣ ሽት! ቤዛ እንድያ ደኣ ተቐቢላትኪ። ቤዛ ድያ? ቤዛ ድያ ሕጂ ግድሰኒ። እንኳዕ ጥራሕ ጌጋኻ ኣመንካለይ። ንስኻ ግን ሓደ ስዲ በዓለገ ኢኻ። ንዓይ ተጨኒቐ ዶ ተሸርሺረ እናበልካ ካባይ ትርሕቕ? ድሕረይ ከይድካ ከዓ ትብዕልግ። ብገንዘበይ ከዓ ትፃወት። ቤቲ፣ ትህወኽን ትጋገይን ኣለኺ። ንዓይ ስምዕኒ። ኣታ ጌጋይ ንዓኻ ሰብ ኣለኒ ኢለ ናብዚ ምምፀይ ጥራሕ እዩ። ካልእ ወላ ሓንቲ ጌጋ የብለይን። ወይ ኣነ ተካሊት። ብኾፈይ ንዓይ ክትፃወተለይ? ብኾፈይ? ኣቲ ቤዛ፣ ባ ቤቲ። ይኸው፣ ስማ ከማን ክመልቆካ ጀሚሩ ብቅድመይ። በቃ፣ ባዕሉ እዩ፣ እቲ ወቕቱ እዩ በቃ። ኩሉ ዝፃወተለይ ዘሎ ንዓይ ወቕቱ እዩ። ዋላ ሓንቲ ብምንታይ እሞ ክረዳእኪ እየ? ክትርድእኒ ኸኣ ኣይትኽእልን ኢኺ። በቃ ወቕቱ እዩ፣ ንዕፀዋ። እምበር ንሳ መሳርሕተይ እያ። ቤዛ ዓለም ብዓለሙ ዝፈልጣ መሳርሕተይ እያ። ናይ ቢዝነስ መሳርሕተይ እያ። መሻርኽተይ እያ ማለት እየ። ስቕ በል በጃኻ ኢለካ ሓሳዊ። ኣብ ሆቴል ስራሕ ጠፊእኒ ድዩ ንዓይ መሳርሕተይ ዶ ገለ ኢልካ ንዓይ ክትዕሸወኒ ትፍትን ዘለኻ? ቁሩብ፣ ቁሩብ፣ ቁሩብ ስጋዕ ዝኸደልካ ከዘይትጽበ። ብምንታይ እሞ ክትኣምነኒ ኢኺ? ኢለኪ እኳ እኔ ኣነ። ወቕቱ እዩ። በቃ ምሳይሲ እቲ ወቕትስ ኣይሰማማዕን ኣሎ። እዋእ፣ እንታይ ትብል ወደይ? ቤቲ። ኣታ ስቕ በል በጃኻ። ቤቲ፣ ቤቲ ትበለኒ። ስመይ ከማን ክትጽውዕ ኣይደልን እየ። ኦይ፣ እንታይ መዓት እዩ ወደይ? እዚ ከይመጽእ ኢለ እየ ከኣኒ ቤቲ ናተይ ቅልጥፍ ኢልኪ ኺዲ ዝበልኩኺ። ክኸደልካ ምሽ? ከም ድሌትካ ክትብዕልግ፣ ከም ድሌትካ ክትከውን ምሽ? ኣቲ ጓል ግደፍና፣ ተወዲእኒ ኣለኺ። ሕንኩኽ በል ኣታ፣ ሕንኩኽ በል። እምበር ኣነ እዩ ዘይውዳእኒ። ኣነ እዚ ትብልዮ ዘለኺ ኣይወዓልክዎን እንዴ? እንድሕር ደኣ እቲ ሓቂ ተፈሊጡ ግን ክትሓፍሪ ኢኺ። ደሓን። ኣብ ቅድሚ ኪንግ ሰሎሞን ክትሓፍሪ ኢኺ። ኣታ ሓወይ፣ ኣብ ኣፈይ፣ ኣብ ኣፈይ እኮ እያ ኣብ ሆቴል ኣለና ኢላትኒ። ሓሳዊት ኮይና ኣልዕል ኣቢላ። ካባይ ንላዕሊ ኸኣ ንዓኣ እንድሕር ትኣምኒ ኾንኪ ናትኪ ጉዳይ እዩ። ሄሎ። ሄሎ። ቤዛ ነኝ። ቤዛ? ቤዛ? መን ሂብዋ ቴሌፎንኪ? ሃቢ እስከ። ኣታ ኺድ ኣልገስ። ኣንታ ሃቢ እንዶ። ኪደለይ እንዶ። ቤዛ ከርእየኪ እየ። ይኸውልሽ ቤትዬ፣ ላገኝሽና ላወራሽ ፈልጌ ነበር። ጽቡቕ። ሰብ ኣለኒ እሞ ጽንሕ ኢለ ክድውለልኪ እየ። በቃ፣ እሺ፣ እሺ። ሃይ፣ በል ጉድካ ተቐሊዑ። ባዕላ ቴሌፎን ደዊላ። ቤዛ፣ ቴሌፎንኪ መን ሂብዋ? እንድዒ፣ ፈሊጠ ነይረ ድኣ ኣነ ደኣ። ምሳኻ ተሓዲራ ደኣ ካብ ቴሌፎንካ ወሲዳቶ እምበር ትኸውን። ኣቲ ስቕ እስከ በሊ፣ ኣፍኪ ዝሃበኪ ትዛረቢ። ቤቲ፣ ኣገባብ ግበሪ ሕራይ። ተመሊስካ ካብ ላዕሊ ትኾነለይ ኣለኻ? ኣታ ቁሩብ መሕፈሪ የብልካን እንዲ እስኻ? ኣነ ብላዕልን ብታሕትን ዝኸውን ሰብ ኣይኮንኩን፣ ተረዲእክኒ? እዚ ኢድ ጸላእቲ ኣለዎ እብለኪ ኣለኹ። ቤዛ ስምዕኒ፣ ባፋ። ሶሪ ቤቲ፣ ስምዕኒ። ሰሌ ግደፈኒ በጃኻ። ኣነ ፍቕሪ ደልየ መጺአካስ ንስኻ ብገንዘበይን ዕድለይን ክትጻወት? ኣቲ ቤቲ፣ እንታይ ከ ስራሕ ቆልዓ ትሰርሒ? ኣነ ከ ፍቕሪ ኣይሃብኩኽን ድየ? ለውሃት ኣይሃብኩኽን? ግዜ ኣየጥፋእኩን ድየ ምሳኺ? ግን ደሓን፣ እንታይ እሞ ክብል? በቃ፣ ዕድለይ፣ ሽመይ ምሩር ስለ ዝኾነ። ጽባሕ ንግሆ ግን እቲ ሓቂ ምስ ፈለጥኪ ክትጠዓሲ ኢኺ። ደሓን፣ መን እዩ ክሓፍር፣ ግዜ ክፈርደና እዩ። ኤህ፣ ቤዛስ እምበኣር እዚኣ ጌርኪ። በቃ ቤቲ፣ እንድሕር ዘይትኣምንኒ ኮንኪ ንፈላለ። በቃ፣ እንታይ ደኣ እሞ ክብል? ደሓን፣ መጀመርያ ንዓኣ ክረኽባ እየ። ሽዑ ክፈላለ ድየ ምሳኻ ክቕጽል ኣነ እየ ዝውስኖ። ገንዘበይ ደኣ ለኪምካኒ እምበር። ኣቲ ቤቲ፣ ገንዘብ ደኣ እንታይ ደይ ወረቐት እንዳኣሉ? ደሓር ከኣ ናብ መን ዶ ኺድኪ? ኣብ ጁባ ኣፍቃሪኺ እኳ እዩ ዘሎ እቲ ቤቲ። ኣፍቃሪኺ ዲኻ ኢልካኒ? ኡፍ፣ ኣነስ እንታይ ክገብር መጽኹ ወልደይ? ኣእጋረይ ደኣ ስብር በላ ንዓይሲ። ኣባይኪ፣ ኣባይኪ ቤቲ። ካብ ኣእጋርኪ ዝስበራ ደኣ ኣእጋረይ እምበር ቅርስም በላ ኣቲ ቤተይ። ኣቲ ቤተይ፣ እዛ ሰብ እዚኣ ቀናእ እያ፣ ሓሳድ እያ። ፍቕርና ክትብትኽ፣ ፍቕርና ከተባላሹ ዝተዓጥቀት ሰብ እያ እብለኪ ኣለኹ። ኣነ ኸኣ ካብ ምንታይ ተበጊሳ እብለካ ኣለኹ። ካብ ምንታይ እሞ ክንብሎ? ካብ ቅንኢ እዩ ዝኸውን። ካልእ ደኣ እንታይ ኣሎ? ሰብ መበገሲ ዘይብሉ ይብገስን እንድዩ። ከጻርያ እየ እኮ። ሓንቲ እያ ክተፍልጥ እያ ክትሪኣ ኢኻ። ኣነ ደኣ ምጽራይ ይሕሸኒ፣ ተጻሪኽያ ደኣ። ካብ ዘለናዮ ጭንቀት ከኣ ንገላገል። ቀደሙ ተመሲሉ እንድዩ። ሰብኣይ ክልተስ ናብዝን ናብዝን ክብል ሞተ። ኦፍ። ኣጎር Day and Night Deep Moisturizing Cream ካብ ኣሊቨራ፣ ቫይታሚን ሲ፣ ቫይታሚን ኢን ካልእ ኦርጋኒክ ዝኾነ ባተርን ተዋጺኡ ዝተዳለወ ኮይኑ፣ ቆርበት ገጽና ክለምጽ፣ ወላህላህ ዝብል ምስሊ ክህልዎን ተፈጥሮኣዊ ጽባቐኡ ከይጥፍእን ዝሕግዝ መግቢ ቆርበት እዩ። ብዘይካዚ፣ ብዕንፍሩር ዝፍጠር ምልክታት ኣብ ቆርበት፣ ደረቕ፣ ኣራግ፣ ፋሕሻው፣ ዝቀራረፍ፣ ቅብኣት ዝበዝሖ፣ ወይ እውን ረቂቕን ኣዝዩ ተኣፋፍን፣ ብሜክኣፕ ወይ እውን ብሙቐት ኮነ ብጸሓይ ዝህሰ ቆርበት ምስ ዝህልወና፣ ንመዓልቲ ክልተ ግዜ ንግሆን ምሸትን ብምቕባእ፣ ቆርበትና ጥዕና ንኽረክብ ከም መግቢ ኮይኑ ዘገልግል ፕሮዳክት እዩ። ኣልኮል ኮነ ጨና ዘይብሉ 100% ኦርጋኒክ ብምዃኑ እውን ኣብ ቆርበትና ዝፈጥሮ ዝኾነ ዓይነት ጸገም የለን። ኩሉ ዓይነት ፍርያትና ኣብ ዩናይትድ ኪንግደም ዝፈሪ ኮይኑ፣ ክትገዝኡ ወይ እውን ብብዝሒ ከተከፋፍሉ ምስ ትደልዩ፣ ዌብሳይት ኣድራሻና ወይ እውን ካብ ፕሌይ ስቶር ኣጎር ኣፕ ተጠቒምኩም ክትእዝዙና ትኽእሉ። ዋእ፣ ግደይ ተጻዊትክለይ እንዲኺ። ዝገደፍክለይ ዘይብልኪ? ወይለኪ። እታ ኣስመሮም፣ ኣነ ደኣ እንታይ ገይረ? ዋእ፣ ኣይ ንስኺ እንዲኺ ተብተብ ኣቢልኪ ምጺኽኒ። ኦ፣ ኣነስ ወደይ ይኾነልና ኢለ ንጽቡቕ ሓሲበ። እሞ እቲ ግደይ ኣብ ዘይተጨበጠ ነገር ሓራም ክትሓስቢ? ኣስመሮም፣ በጃኹም ግደፉና፣ ጫቑጫቑ ኣይትበሉ። ኣንታ ያሲን፣ ምዝራብ ስባ ክንዛረብ ወዲእና ኢና፣ ንዓ ምጻእ ኢላ እኮ እያ ኣምጺኣትኒ። እሞ ንስኻኸ ምስ ኣደይ ጥራይ ስለ ዝወዳእካ ስቕ ኢልካ ትመጽእ? ኣጋግያተኒ ወደይ፣ ኣሚነያ ኸኣ፣ በቲ ኸኣ ጓለይ ክምርዖ ሓሊፈ። እሞ በል ረኣዮ ሕራይ፣ ህርፋን በይኑ እኹል ተኾይኑስ ረኣዮ። ቁሩብ ብውሕዱ ዋላ ምስ ጓልካ ኣይትዘራረብን ዲኻ? ግደይ፣ እዚ ኩሉ ንዓኺ ኣሚነ መጽየስ? ኣስመሮም፣ ዋንታይ ኢኻ ኾንካ እዛ ጉዳይ ናባይ ትግምጥላ? ግደይ! እወ ግደይ፣ ወይለከ፣ ንጓልካ እኮ ብጉባእ ሓቲትናያ ኢና። ንሳ ግን ዕጭ ሓንፊፋ ካልእ መሪጻ። ኣንቲ ግደይ፣ እሳ ደኣ ቆልዓ እንድያ። ንሕና እንዲና ዓበይቲ። ንሕና ኢና እኮ ክንላዘብ ዘለና። ኦይ፣ እንታይ ቆልዓ ገይርዋ እዩ? ቆልዓ ተትኸውን ዶ ጠላዕ ሰብኣይ ኣጽኒሓትልካ? ስምዐኒ እባ ኣስመሮም፣ እንታይ ዝተፈጥረ ሓድሽ ነገር ስለ ዘሎ እዩ ሕጂ እዛ ጉዳይ ናባና ክትግምጥላ ትደሊ ዘለኻ? ኣንታ ዮሴፍ፣ ብዛዕባ እዚ ወዲ ከጻሪ ጀሚረ። ግን ጥዑይ ቆልዓ ኣይኮነን። እሞ ሕጅስ እንታይ ግበሩ ኢኻ ትብለና ዘለኻ? ኣደ ህደሞ በሊ። ስምዓኒ ስመሮም። እወ። ኣነ እኮ መጀመርያ ንጓልካ፣ ደሓር ከኣ ንዓኻ ኣብ ጣዕሳ ምእንቲ ከይትወድቁስ ኣጻርዩ ኢለኩም እየ። ጽቡቕ ጌርኩም ኣጻርዩ ብዛዕባ እዚ ወዲ ኢለኩም። ዮሴፍ፣ ንስኻ ደኣ ኢልካኒ ወ? ወይለኪ ኣስመሮም፣ ጓልካ እንተ ኣብያትካ፣ ዮሴፍ ወደይ እውን ኣጻርዩ እንተ ኢልካሲ፣ ሕጅስ እንታይ ግበሩ ኢኻ ትብለና ዘለኻ? ያ! ግደይ! ክንደይ ተህወኺ ኢኺ? ብቐደሙ ንስኺ እኳ ከንቲት እኮ ኢኺ። ዋ! ወ? ኣገባብ ግበር ኣስመሮም። ንዓይ ኣብ ገዛይ መጺኻ ኣይተዋርደንን ኢኻ ቅድሚ ወደይ። ኦ ግደይ፣ ሎሚ ጽቡቕ የለኽን። ኣስመሮም፣ ኣደ፣ ቁሩብ ብዓበይትኹም፣ ኣነ ሓንቲ ነገር ክነግረካ ኣስመሮም። እወ። ዘይኮና ተኾይኑ እዛ ቆልዓ ግደፎ። እንታይ ገበረትካ ህፃን ቆልዓ ብዕድላ ትፃወት? ኣነስ ደይ ብውሽጠይ ከምኡ ዝብል ዘለኹ። ደይ ከምኡ ክብለኩም እየ መፅየ። ዋይ ኣስመሮም፣ ግደፈና በጃኻ ኢለካ። ጉዳይካ ምስ ጓልካ ወድእ። ንሕና ካልእ ጉዳይ ኣለና። ግደይ፣ ደሓን ዲኺ? ስድራ ደይኮንናን? እንታይ ኮንኪ ክተጓንይና? ኣስመሮም፣ ከምኡ ኢልና ስንካ ንጓልካ መሪጽናያ፣ ንሳ ግን ካልእ ህይወት መሪጻ። ንሳ ክትጥቀም፣ ንስኻ ክትጥቀም ኢለ ሓሲበ። ንስኹም ከ ወይከ ኢደይ ሰይርኩምኒ። ኣንቲ ግደይ፣ እሞ እዚ እኮ ክምብል በለ እምበር ኣይተኸዓወን እኮ። ስድራ እንዲና። ኩሉ ነገራት ደይ ነተዓራርዮ ተረዳዲእና። ከመይ ኣቢልና? ኣንቲ ግደይ ሓፍተይ፣ ኣነ ካብዚ ንፋስ ዝወሰዶ ወዲሲ የሰፍ ምሓብሸኒ፣ ንየሰፍ ከኣ ምሃብክዎ ባዕለይ። ዶ? ወ። ሕጂ ምዃኑ ምስ ኣበየኩም፣ ምስላጥ ምስ ኣበየኩም እምበኣር ናባና ተመሊስኩም። መን ምስላጥ ኣቢልና ኢልኪ? ህውከት! ወይለከ። ቁሩብ ክትርድኢ ትኽእልን? ኣስመሮም፣ ከድኩም ደይነበርኩምን? ኡፍ፣ እንታይ ህውከት እዩ ወደይ? ኣንታ ሰብ፣ ስቕ ዲኻ ትብል? ሓሳብ ደይትበና? ደሓን፣ ደሓን ኣስመሮም። ንዓይ ካብዛ ጉዳይ ኣውጽኡኒ። ንሳ ዝሕሻ መሪጻ ኣላ፣ ኣነ ኸኣ ዝሕሸኒ ክመርጽ። ትመርጽ ወይ? ሓንቲ ይኮነን 10 ትመርጽ። ኣስመሮም፣ ንሕና እንታይ ዶ ወጸና እዩ? ንሕናሲ ንስኻ ትጥቀም፣ ጓልካ ትጥቀም ኢልና ኢና እምበር፣ ወደይ ደኣ ደለይቱ ኣሽሓት እኮ እየን። በቃ፣ ትጥቀም ኢልካ ዘረባ ኣሎ? ግደይ፣ ብኸምዚ ዶ ጥቕሚ ኣሎ እዩ? እዚ እኮ መብስቦ እኮ እዩ። ንሕና ኸኣ ቤተሰብ ኢና። የሰፍ ምሓሸና ኸኣ ኢለ ዝብል ሓሳብ እዩ ዘለኒ። ግን ደሓን፣ ግደይ ጽቡቕ የለኽን እንዲኺ? የሴፍ፣ በይንና ኮይንና ዶ ንላዘብ? ምሳኹም ዘዛርብ የብልና። ዋ፣ እቲ ጉዳይ እኮ ተወዲኡ እዩ። ድሕሪ ማይ ናብ በዓቲ እንታይ ኣምጽኦ ሕጂ? ተለሚንኩም እኮ ኢኹም። ወ። ወዲ በርሀ ዶ? ግደይ፣ ዳሕራይኪ እባ እዩ ዝኸፍእ። ንዓ ኣስመሮም፣ ንዓ ውጽእ ኢልና ንዕልል ንሕና። ንዓ በጃኻ። ይሓይሽ እወ፣ ንኺድ። ወይ ጉድ። ደሓን ዋዕሊ። ድሕሪ ማይ ናብ በዓቲ። እዋ። ኣንታ ጉባዕ ቢዕለይ፣ እንታ ተይመከሪ እዩ። እዚ ኩሉ ብኽብረት ኣብዮምሲ። ወይ ጉድ። ሱዚ፣ ምናልባት ተመለስኒ ኢልኪ ኩርዓት ሒዙኪ ከይከውን። ኩርዓት ኣይኮነን፣ ምጥርጣር እዩ። ልብና እንዳሰበርኩሞ ገዳም። ህይወት እንዳወደቅካ እንዳተሳኻ እዩ ሱዚ። ጉዕዞ ፍቕሪ መሰናኽል ክህልዎ ከዓ ግድን እዩ። ዋይ፣ እንድዒ እዚ ናተይሲ ዕድለይ ድዩ ዋላስ እቲ ግርህነተይ እኮ እዩ ክርድኣኒ ዘይከኣለ ዘሎ። ጽቡቕ ኣለኺ ሱዚ፣ ገርሂ ኢኺ። ገርህታት ሰባት ከዓ ንግዚኡ ይብደሉ እምበር ዝኽሕስ ፈጣሪ ኣለዎም። ስለዚ ግርህነትኪ ትጽልእዮ። ጸላኢና ተንኮለኛ ኹን። እሞ ካባ ተንኮለኛ ኮይነ? ሱዚ፣ ሕጂ እውን ገርህነትኪ ኣይትጽልእዮ እብለኪ ኣለኹ። ንሱ እዩ ናባኺ ከም ዝምለስ ገይሩኒ። ምሳኻ ዘሎ ወርቅስ ዳርጋ ጨርቂ ይብሉ። ምሳኺ ከለኹ ዘየስተብሃልኩሉ ዝነበርኩ ጽባቐኺ፣ ሕጂ ግን ብኣኺ ከም ዘስተንትን እዩ ገይሩኒ። ወዲ ሰብ ውሽጣዊ ጽባቐ እዩ ዘንብሮ፣ ሱዚ። ኣታ እሞ ውሽጥና መን የንብቦ ገዳም? ሱዚ፣ ንነብስኺ ልዕሌኺ ዘንብባ የለን። ካልኦት ሰባት ከንብቡኺ ድሕሪ ትጽበዪ ኣለኺ እሞ ከሲርኪ ኣለኺ። ሰባት ደኣ ከከም ዝጥዕሞም እንድዮም ዘንብቡኻ። ጻዕዳ ከለኻ ጸሊም፣ ቅኑዕ ከለኻ ተንኮለኛ፣ ኮታስ ንሕሜታ ከከም ዝጥዕሞም። ስለዚ ብዛዕባኺ ንስኺ ጥራይ ኢኺ ርግጸኛ። ንዓይ ሕጂ ብድሕሬኻ ሱዚ ተባላሽያ፣ ናይ መስተ ኮይና፣ ዘዋር ኮይና እዮም ዝብሉኒ። ምሽ ዶ? ከምኡ ኢሎም ዶ ኣብጺሖምካ ሕጂ ኸ? ሱዚ፣ እሳት ዘይኮነ ኣነ ንስኺ ከመይ ኢኺ እዩ ዘገድሰኒ። ደሓር ከኣ ነታ ኣነ ዝፈልጣ ሱዚ ብወረ ሰባት ዝቕየር ልቢ ይብለይን። ሰብ ደኣ ዜናቱ ገዲፉ እዩ ዘውሪ። እቲ ሰብ ንሰባት ዘጸልምን ዘውርን ሰብ ከ ንስኻ ከ መን ኢኻ ዝብል የብሉን። ንሕሜታ ከም መድሃኒት ቅሒሙ ዝሓድር ክንደይ ሰብ በዚሑ። ደይ ንሱ ደኣ እንታይ ይሕመና ኣሎ? ኣነስ ንሰብ ኢልካ ዲኻ ትነብር? ንነብስኻ እኮ ጠፊእኒ። ኣነስ እባ ንነብስኻን ንፈጣሪኻን ምንባር እዩ እቲ ዝሓሸ ምበልኩ። ክላእ ግደፈና እስከ ገዳ። ምስ ነብስናን ምስ ፈጣሪናን ካብ ንበኣስ ክንከይድ ኮይኑ ዘሎ። ምስ ነብስና እሞ ክንዕረቕ ኣለና። ምስ ነብስና ከይተዓረቕና ንነብሮ ህይወት ክንደየናይ ከይጥዕም። መቸም ኣብዚ ግዜ ዘሎ ሓሸውየ ትርእይ ኣለኺ። ንኹልና ከም ንፋስ ቀውዒ ይሽልብበና። ህይወትና ብባድኖት ዝተመልአ ገይርዎ። መኣዲ ተቐሪቡ ኣብ ክንዲ ጸሎት ንገብር፣ ወረ ንመግብና ኣቋሽና ንበልዕ። ፓው! ኣታ ብዙሕ ተለዊጥካ መጺኻ ዶ? ኣቲ ሱዚ፣ ግድን እየ ክልወጥ እምበር። ህይወት መዛነይ ክርኢ ከለኹ ከመይ ኢለ ዝሓዝን? ረበሻን ረበሽን ዝበዝሖ እዋን። ዋ፣ ንዓባ ፍሬና ርገጥ ምን ኢልካ ሃተውተው ክንድዚ? ሃቴ። ደሓን ሱዚ፣ ሃተውተው ኢለ ናባኺ ክመጽእ እዩ ዝኹሉ ዘረባ። ሕጂ ንዓና ወረ ወዲ ወረ ኣየገድሰናን እዩ። ትዘውር ነይራ፣ ትወጽእ ነይራ፣ ትሰቲ ነይራ፣ ከምዚ ነይሩ፣ እዚ ብፍጹም ኣየገድሰንን ንዓይ። እንድዒ ብኣኻ እምበር፣ ኣነ ብዛዕባኻ ዋላ ሓንቲ ዝሰማዕክዎ ነገር የብለይ። ከምቲ ዝበልካዮ ግን ናተይን ናትካን እዩ ዘገድስ መስለኒ። እሞ ኣነ ድልው እየ ዘለኹ እምበይተይ ሱዚ። ንኽሕሶ ወይ ንቕጽዖ ተለና ኸኣ ንገራና። እንታይ ድዩ መሲልካ ገዳም ሓወይ? እስኻ ምስ ከድካስ ቀቢጸካ እየ ነይረ። ማለትሲ፣ ኪያሮ ኮይንና ክንዕልልስ ኣብ ካልእ ደምዳሚ እየ ነይረ። ደሓን ሱዚ፣ ናተይ ስለ ዝነበረ እቲ ጸገም ሽግር የብሉን። ዝጀመርክዮ ነገር እንተሎ ነጻ። ኣነ እፈትወኪ እየ። ኩሉ ነገር ክውድኣልኪ ከኣ ድልው እየ። ኣይፋል ተይልኪ ግን፣ እንታይ ደኣ እሞ ጻዕዳ ጽናሕኺ። ዕድል እሞ ሃበኒ፣ ንጆሲ ከረድኦ። ማለትሲ፣ ብጣዕሚ እዩ ዘደንግጸኒ። ኣለካ ምሽ፣ ቅድሚ ሕጂ ተበዲሉ እንድዩ ነይሩ። ሕጂ መሊሰ ኣነ ኸኣ ካልኣይ ግዜ ከምኡ ክገብሮስ ደስ መዓል። ሱዚ፣ ልዕለይስ ነቲ ወዲ ሓሊኽሉ? ብሕልና ዶ? ብሕልና ደኣ እወ። ደሓን፣ ንቑሩብ ግዜ ዕድል ክህበኪ እየ። ሓደ ንዓና የብጽሓኒ ገዛ። ሕሳብ። ፉኣድ ደንት፣ ሰሓቕና ብርእሰ ተኣማንነት ዝመልአ፣ ጥዕና ስንና ኪኖ ትርኢት ዝበጽሐ፣ ንመልክዕ ገጽና ብርግጽ ዝቕይር ሓኪም ስኒ ፉኣድ ደንት ኣብ ቀረባኹም ከም ዘሎ የበስር። መሳርሒ ጽፉፍን ዘመናውን፣ ሓኻይም ምቕሉላትን ሰብ ሞያን፣ ግዜ ኣብ ምሽኡን ሓጺርን፣ ኣገልግሎት ብትሕትናን ብቋንቋኹምን እትረኽቡሉ እዩ ፉኣድ ደንት። ንኹሉ ናይ ስኒ ወይ ግርጻን ሕክምና ዝዕረዩን ዝእለዩን ዝሕጸቡን ዝምልኡን ዝንቀሉን ዝስርዑን ኣስናን ተቐላጢፍና ናብ ፉኣድ ደንት ንብጻሕ። ኣድራሻና ሰሚት ሳፋሪ 20 ሜትር መስቀለኛ፣ ጎኒ ወጋገን ባንክ እዩ። ወይ ብተሌፎን 09 35 09 99 99 ደውሉልና። ፉኣድ ሓኪም ስኒ፣ ሰሓቕ ልቢ ብትርኢት ደራቢ። ፉኣድ ደንት። እዋ፣ ኣንታ ኣቤል ወደይ፣ ክምለስ ኢልካስ ብኣቢልካ ትጠፍእ? እዎ፣ ሳክት እንድየ ስራሕ ገለ ኮይነሲ፣ ቁሩብ ክሓትነይ ጠባይ ከኣስ፣ ቁሩብ ትር ኢላትና። ዋ፣ ወይለከ፣ ኣቤል ወደይ፣ እስኻ ኸ እንታይ መላኣለይ ኢለካ ደኣ ጠባይ ክትብል፣ ካብ ክትረአ ዘይትረአ ትበዝሕ? ኣብዛ ገዛ ከመጺኻ ዶ ትፈልጥ ኢኻ? ወይለከ። ዋሕድ ንሕጂ ክትሓርቂ ኣለኺ። ወይለከ ጉድ መጺእኒ። ኣታ ተላኢኽካ ዲኻ? እንታይ ግበረለይ ኢለካ? እንተኾነ እንተኾነ ንሓውኻ መረዳእኻዮ። ሓው ከኣ ምኾንካዮ። እንተዘየለሲ ተሪርካ ክትብለኒ? ናይ ጀሲ ጉዳይ ሰለስተ ወልድ ባዕለይ ቀሪበሉ ኣለኹ። ሕጂ ካብቲ ሓንቲ ጠባያ መልክዓ ኩሉ ርእየሲ ካብ ሰለስቲኤን ሕጂ ሓንቲ ንዑ ትኸውን ዝበልኳ ምርጽ ኣቢለ ከምጻሉ እየ። ሕጂ ሰለስተ ፈተና ገይረን ኣለኹ። ደሓን ደሓን ዝወደይ። ብዛዕባ እዚ ዶ ይሓይሽ እዚ ዶ ይሓይሽ ቀደም እዩ ክበሃል ነይርዎ። ኣበይ ነይርካ? ሕጂ ግን ንዕኡ ትኸውን ባዕሉ ይመርጽ ኣሎ ዝወደይ። ወደይ ከኣ እኮ ምሁር እዩ። እ? ዘይከውን ደኣሉ ገጢምዎ እምበር ወደይ ደኣ ሄ ወደይሲ ኣብ በዓል ንስኻ ሕንጫላት ቆልዑ ዶ ደኣ ምወደቐ። ግን ደሓን ዝወደይ ሕጂ ኣይትጨነቕ ዝወደይ። እንተ ትትርር ኢልክ ምባል ከኣኒ ወይለከይ ንውላድካ ምምእዛን ምትራር ድዩ? ከም ዝኹኑ ከም ዝኹኑ ምባል ኣቤል ወደይ። እወ፣ ጽቡቕ ኣለኹ ንሱ። ግን ከም ኣዴናሲ፣ ከምቲ ቀደም ኣብ ኤርትራ ዝነበርክዮ ጥዑም ትሕት ኢልኪ። ኣቤል ወደይ፣ ትኽክል የለኻን፣ ሰቲኻ ከይትኸውን። እምበር ኣነስ ትኽክል ኣለኹ ዝወደይ። ጠባየይ ከም ቀደመይ። ኣነ ኸኣ ንወደይ ይሕሾ። ከም ዝሕሸካ፣ ከም ዝሕሸካ ትበልኩ ኣበር የብሉን። ሕጂ ግን ዝወደይ ደሓን፣ ደሓን ንሱ ንግደፎ ወደይ ኣብ ደሓን ኩነታት ኣሎ። ግዜ ክትረክብ ከለኻ ኣብዚኣ መጺኻ ቡን ኣሳትየኒ። ድሕሪ ሕጂ ኸኣ ከምዚ ትብሎ ዘለኻ የለን። ገዛና ኩሉ ግዜ ሰላም እዩ ዝወደይ። ደሓን ዲኻ ኸስኻ? ትድውለላ ደለኻ ዲኻ? እዎ፣ ደሓን እድውለላ እየ። ደውለላ። ንእስነት ኣየጥቅዕካ ዝወደይ። ንዮሴፍ ወደይ ኣይጠቐመን። ዝወደይ። ዮሴፍ ተገደሰለይ ባ። ይቕሬታ ኣስመሮም፣ ኣለኹ። ኣንታ ዮሴፍ፣ እዛ ቆልዓ ሓፍትኻ ዶ ኣይኮነትን? ኣስመሮም፣ መጀመርያ ሕውነትን እዚ ትብሎ ዘለኻን ፈላልዮ። ኣንታ ዮሴፍ፣ ኣነ ብኣካል መጺአ ከለኹ ኣገባብን ወግዕን ጌርካ ውሰዳ። ካልእ ካብ ዝበልዓኻ ሓዋ ኢኻ ንስኻ፣ ባዕልኻ ብልዓያ። ኣይበልዓን እየ ኣስመሮም። በላዒ ዘለዋ ቆልዓ ኣይበልዓን። ንዓይ ኣብ ከምዚ ትእትወኒ። እሳ ዘድልያ መሪጻ ኣላ። ኣንታ ዮሴፍ፣ እሳ ቆልዓ እያ። ድሕሻ ኣይትፈልጥን እያ። ኡፍ፣ ኣስመሮም፣ ኣነ የኽብረካ እንዴ? ወጢጥካ ወጣጢጥካ ግን ኣብ ዘይደልዮ ጉዳይ ኣይተእትወኒ። ደይ ሱቕ ኢልካ ዓቕሊ ጽበት እምበር ጓለይ ውሰደለይ ኢልካ ዶ ዘረባ ኣሎ እዩ? ዘይናህና፣ ዘይባህልና፣ ዘይናይ ኣቦታትና ዓቕሊ ጽበት እዩ። ኣታ ኣስመሮም፣ ከምኡ ኮይኑ እምበር ኣነ እውን እኮ ዓይነይ ኣይምሓሰኹን። እሞ ጽቡቕ፣ ንዓኖ ደኣ ንዓይ ክትብል ዓይንኻ ሓሰ። ኣይሓስን እየ ኣስመሮም። ኣነ መንጎ ፍቑራት ኣይኣቱን። ሕጂ ኸ እንታይ እየ ክደግም? ንምንታይ ከይተመርዓኹ ዘይተርፍ? እሞ እዛ ዘረባ ኣብዚኣ ዶ ኣኽላ? እዋ ኣኽላ ኣስመሮም። ንዕ ግዳ ቢራ ወስኽና። ውላድ ሕሱም። ኣስመሮም፣ ከምኡ ጌርካ ኣይትረበሽ። ሕጂ መጽየ ግድን ወዲኤ ተዘይከድኩ ይትበል። እዛ ቆልዓ ኣብ ጸገም ከይተውድቓ። ዮሴፍ፣ ወሊድካ ፈትኖ ሓቆም እዮም ወለዲ። ኣይምርቕ ኣይመርገም ኮይኑኒ። መርገም ኢኻ ንዓይ። መጻወቲ እባ ኮይነ። ክንደይ ግዜ ክነግረኪ እየ ንስኺ? ዘረባ ሰብ ኣይትእመኒ ምሽ ብለኪ ኣለኹ። ሰብ እኮ ከይረኣየ ወይ ከይሰምዐ ይዛረብ። እሞ እንታይ ክትብል ዘለኺ ሕጂ? መን እያ እዛ ካብ ደገ መጺኣ ምሳኻ ትዘውር ዘላ? ክዘውር ርኢኽኒ? ኣብ ሆቴል ኣዳቂስክኒ? ተዛረቢ። ኢድ ከፈንጂ ረኺብክኒ ረኸብክንን። ኣቲ ኺዲ ጨምጫም። ከመዲኣ እያ ትብለለይ ሓዋ? ኣይትጻረፍ እሞ። ኣቲ ወረ ካላ ድደኬ። ዋ፣ ይህ እንታይ ገይረካ? ባዕልኺ ትፈልጢ። በየነይ ከም ምሳኺ ጓለይ ተራኺበ። ኢሂ፣ ኣይትደልየኒ ኢኻ? ኣይደልየክን ኣይወፀንን። ድሓር ከምዚ ከተፈራርህኒ ገለ ከይትፍትኒ። ሕራይ ከምዚ ከማኺ ኣብ ሓደ ዝኣጉርካ ይመስለኪ። እንታይ፣ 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 እንታይ? እስከ ድገማ። ኣቲ ቆልዓ ስቕ እንዶ በሊ። እንታይ ክዚ ትርኪ ምርኪ ኣኻኺብኪ ትዛረብ ዘለኺ? ጉዳይ ውራይና ደይ ንገብር? ጉዳይ መርዓና ክንገብር ኣይንኽእልን? ዋ፣ እቲ ጎኺ ባህርያተይ ጠባየይ ከጻርየካ የብለኒ። ንስኺ ካልእ ኣጀንዳ ፈጢርኪ። ዋ፣ ኣበይ እየ ክኸደልኩም? ወረ እንታይ እየ ክኸውን? ክገድፎ ዶ እቲ መርዓ? ኖ፣ ኖ፣ መርዓ እሞ ይንገድፎ ኢና። ግን ከየጻርና ኸኣ ኣይንኣትዎ ኢና። ኣነ እውን ኣብ መርዓ ክኣቱ ተኾይነ ከጻርየኩም እየ። ኣጻሪ። እስኹም ጥራይ ዲኹም ተጻርዩ ዝመስለኩም? ብሸነኽ ጓል ጥራይ ይመስለኪ? እሞ ጻሪ እንዶ ሰሌ። ከጻርየኩም እየ። እንታይ ደኣ ኣለኒ ወይለይ? እንተኾን ካብ ላዕሊ ትኾነለይ ኣለኻ እባ። ንቤዛ ዶ ክድውለላ ኣብ ቅድሜኻ ስፒከር ገይረ ከስምዓካ? ኣቲ ኢሳቤላ፣ ካባይ ንላዕልስ ንቤዛ ኣሚንክያ? ደሓን መንኩም እዩ እሙን ኣብዚኣ ሕጂ ደዊለ ድየ የስምዓካ? ንጓና፣ ንጓናስ ትኣምኒ? ደሓን፣ እዛ መርዓ ንፋስ እንዲኺ ትእትውላ ዘለኺ፣ ጽባሕ ንጎ ንመን ትኸፍኦ ኸኣ ክንሪኦ ኢና። እዋ፣ ንዓባ እሞ ዘረባይ ከይወዳእኹ ናበይ ትኸይድ ኣለኻ? እንታይ ክገብረኪ ትደልዪ ኣለኺ? ባዕልኺ ካልእ ኣጀንዳ እናልዓልክስ ክንዲ ውራይና፣ ክንዲ ዕርቡን ናይ መርዓ፣ ክንዲ ናይ ሊሞዚን ትሓስቢ፣ ካልእ ጓል መንገዲ ትፈጥሪ? ሳቤላ፣ ኣነ እዚ ድዩ ኢደይ? እስከ ዘክርዮ፣ ኣነ ንስኽን ዘሕለፍናዮ። ንምንታይ ኢኺ ቤዛ መኣዛ እናበልኪ ነዛ ውራይ ፋሕ ተብልያ ዘለኺ? ሰሊ፣ ሕጂ ናይ ብሓቂ ዲኻ ንጹህ ኢልካ ኣፍካ መሊእካ ትዛረብ ዘለኻ? ኣታ ኣነ ንጹህን ፈረቓን ዓለም ብዓለሙ ምስክረለይ። ባዕ። ንመን ኢና ክንኣምን ወደይ? ሰላም። ሰላም። ቤቲ ነሽ አይደል? አዎ። ይኸውልሽ ቤትዬ፣ እኔ ላንቺ በጣም ከማሰብ ነው እሺ ልነግርሽ የመጣሁት፣ በክፋት እንዳታዩ። ደሓን ጸገም የለን። እንታይ ኢኺ ትብልኒ ዘለኺ? ከኔ ከቤዛ ጋር አይደለም ችግሩ፣ እሺ? ማለት ግንኙነቱ ሌላ ሴት ሊያገባ እንደሆነ አውቃለሁ። እኔ በጣም የቅርቡ ሰው ነኝ፣ ለዛ ነው። ርግጸኛ ኢኺ? ከፈለግሽ ላገናኝሽ እችላለሁ ከልጅቷ ጋር። ምሳኺ ከ ናይ ብሓቂ ድዩ ሆቴል ነይሩ? አይ አይደለም፣ እሱን ተይው። እኔ የማውቀውን ነገር ልንገርሽ ብዬ ላገኝሽ ነው፣ ስልክሽን ከዛ ለመውሰድ ስል ነው። ያው ግን ከፈለግሽ ከእጮኛው ጋር መገናኘትና ማውራት ትችላላችሁ። ላገናኝሽ እችላለሁ አሁኑኑ። ናይ ብሓቂ ዲኺ ተሓጽዩ ትብልኒ ዘለኺ? እውነቱ ይሄ ነው እንግዲህ። የኔ እህት ራስሽን ጠብቂ። ውሽ። እውይ ኣነ። ኣቲ ነዚ ክብል ድየ መፂአ ኣነ? ሊሄም፣ ሊሄም፣ ብዙሕ ግዜ ደዊለልኪ፣ ሞባይልኪ ዓጺኽኒ። ርግጥ የብልካታ። እንታይ ምኾንካ? ስዲ። ደሓን፣ ኣብዚ ኸኣ ብዙሕ ሰብ ኣሎ እንዲ፣ ሰብ ከይርእየና። እትው ኢልና ገዛ ጠጥዑም ንዓይ። ምሽ፣ ገዛይ ከኣ ከእትወካ? ጉኑፍ። ውይ፣ ገና ገና ዘለኺ። ንዓኺ ብዙሕ ግዜ የድልየኪ ኣሎ። ቁሩብ ቻርጅ ግበሪ። ችድ፣ እንታይ ትብል ወደይ? ንስኻ ካበይ ኢኻ መጺእካ ዘለኻ? ንስኻ እሞ ሓቂ ንስዕሪ ክትጸሪ። ለቢቶ የድልየኪ ኣሎ። እንታይ ዝኸውን ለቢቶ እዩ ከዚ? ቪታሚን ዝበሃል ኣሎ፣ ቪታሚን ናይ ደቂ ኣንስትዮ ካብ ወዲ ዝረኽቦ። ኣብ ክንደይ ክፍሊ ኢኻ እዚ ትብሎ ዘለኻ ተማሂርካ? እዎ፣ ኣብ ክንደይ ነይረ ጓለይ? ኣብ ሻድሻይ ገለ እያ ነይረ። ፍሉጥ። ድሕሪኡ ትምህርቲ ይቀጸልካን ምሽ? ውይ፣ ኣካዳሚ ስመይ ነይሩ በጃኺ ኢለኪ። ኣብ ሻድሻይ ምስ ኣቋረጽኩ ድሕሪኡ ኣይቀጸልኩን በቃ። እሱ እንዲ ደኣ ሃሲካ ምስኪናይ። እቲ ደኣ ከ መዓስ ኣርኪብካ? ኣብኡ ስባ ዲግሪ ኣለኒ። እሞ ማስተርስካ ክትውድእ ዲኻ ሕጂ ናባይ መጺኻ? ከላ ሳኬት ዲግሪ ገለ ኢለኪ እምበር፣ ወላ ኣብኡስ ማስተር ኣለኒ እኮ። በል ሰሚዐልካ ኣለኹ። ካልእ ዘረባ ከይወሰኽካ ሰላሕ ኢልካ በታ ዝመጻኻያ ጌርካ ጥፍኣለይ። በል ደሓን ኣብዚኣ ግደፍያ፣ ኣብዚኣ ግን ገዛ ምብጻሕ ሰዓምኒ። ኣታ ኪደለይ፣ ረሳሕ። ኣቲ ሰፈር ኩሕሊ። ስምዕኒ እንዶ ቤቲ ሓፍተይ። ኣቤት ክዳም ሓወይ። እዚ ወዲ ኣበይ ድዩ ዝነብር? እንታይ ኣበይ ዝነብር ማለት? ኣላልኒ ኢለኪ ከላልየኪ ኢልኪ እኮ ክንደይ ሰሙናት ሓሊፉ። ኡፍ። ኣታ እንታይ እሞ ፈሊጠ። ብሎሚ ጽባሕ እኮ ጥውይውይ እናበለ ተኸኽ ኣቢልኒ። እዩ እንታይ ጸገሙ? እንድዕሉ በጃኻ፣ ርጡብ ኣይኮነን ወዱ። እሞ እንታይ ሕጂ ኣይተላልኒ ኢኺ ማለት ድዩ? ኣነ ደኣ ደስ ዝብለኒ እታ ገዳም ሓወይ። ኣቲ ቆልዓ ኣካይዳኺ ጥንቅቕ በሊ። ስኢልኪ ደይከውን ከይትሰርሒ። ተጠንቂቕካ ዶ ኸውን እታ ገዳም ሓወይ? ፍቕሪ እኮ እምነት እዩ። ኣነ ኸኣ ኣሚነ ምስኡ ጠንቀልዓል እብል ኣለኹ። ኪኖ ኣሚንካ ምጉዓዝ እሞ ናበይ ኢና ክንከይድ? ኣቲ ስቕ ኢልኪ እምነት ዶ ወላ ገለ መለ ኣይትበሊ። ሕጂ እንታይ እዩ ዝብለኪ ዘሎ? እንድዒ፣ ወላ ሓንቲ ክጭብጦ ኣይከኣልኩን። ኣብቲ መጀመርያ እኮ ጽቡቕ እዩ ነይሩ። እንተ ሕጂ ግን ወላ ሓንቲ ክርድኦ ኣይከኣልኩን። ኣቲ ቆልዓ፣ ስምዕኒ ተረድእኒ በጃኺ፣ እሞ ንዑ እየ ተጠንቀቂ ዝብለኪ ዘለኹ። ኣታ ገዳም ሓወይ፣ ጥንቃቐ ጥራሕ ዶ ትብሎ ኢኻ? ዕድልካ ክሕወሶ ኣለዎ በጃኻ። ኣቲ ቆልዓ ኣላልዩኒ እሞ ዝኾነኪ ተኾይኑ ጽቡቕ፣ ዘይኮነኪ ተኾይኑ ግን ጸግዑ ይሓዘልና። ኣየላልየካን እየ፣ ገዲፈዮ ኣለኹ። ኣየላልየካን እየ? እንታይ ኮንኪ ደይተላልዩኒ? ግደፈኒ በጃኻ ገዳም ሓወይ። ኣቲ ቆልዓ ተጻዊቲ ሸንዲሕኪ ድዩ? ናይ ምንታይ ምሽንዳሕ እዩ? ኣይሸንዳሓንን። ሕራይ ይርእየልኪ ኣለኹ፣ ስኢልኪ ድቓላ ከይተምጽልና ነብስኺ ሓልዊ። ውይ፣ ዘላ እያ ወደይ። ባእ። ምሳይ ተማኺርኪ ነይርኪ ተትኾኒ እዚ ኩሉ ሽግር ኣይምመጸክን። ኤቨን፣ እንታይ ገይረካ እየ ብናይ ሓንቲ ሰሙን ጌጋ ከምዚ ጌርካ ትቐጽዓኒ ዘለኻ? ኣይ ሊሄም፣ ትቐጽዓኒ? እወ፣ ትቐጽዓኒ ኣለኻ። ንዓይ ምሓሸኒ ጓለይ። ኣነ ደኣ ነብሰይ ወጺዐ እምበር እንዳተጸረፍኩ ምሳኺ ይጓዓዝ። ኣታ ኤቨን፣ ፍቕሪ ከምኡ እንዳተጸዋወርካ እንዳተሓላለፍካን። እዎ። ብዙሕ እንድየ እሞ ጸይረኪ፣ ብዙሕ እንድየ ኣሕሊፈልኪ። ይፈልጥ። ኣይትፈልጥን ኢኺ፣ ፍጹም ኢኺ ዘይትፈልጢ። ኣታ ኤቨን፣ በጃኻ ከምኡ ኣይትበል። ትንዕቅኒ ኢኺ ሓቂ። ንስኽስ እንታይ ክትንዕቂ ኢኺ? ቤተሰብኪ ብዝሰደዱልኪ ገንዘብ ካባይ ትሕሺ ስለ ዝነበርክስ ሃብታም ኮይኑ ይስምዓኪ ኣሎ ምሽ? እዋይ ሰብ እኮ። ከምኡ ጌርካ እባ ነብስኻ ኣይተነኣእስ። ኡስ! ቅድሚ ሕጂ ዘነኣኣስኩ ኣኽለኒ። ተነኣኣስኩ ከኣ ብሰንክኺ እዩ። ልዕሊ ወለደይ ብኣኺ ይምካሕ ከም ዘይነበርኩስ ከን በቃ። ምዃን ሓቅኺ። ኣነ ንዓኺ ክእዘዝን ደድሕሬኺ ክኾልልን እምበር ኣብ ቅድሜኺ ወላ ሓንቲ ዋጋ የብለይን። መን ኢኺ እባ ንስኺ? ኣታ ኤቨነይ ተጋግየ። ኣይትሓዘለይ በቃ። ተጋጊኺ ኣይኮንክን። ኣብ ልዕለይ ክቱር ንዕቀት ኣለኪ እስኺ። ሓቅኺ ኢኺ። ዋርድያኺ እምበር ኣፍቃሪኺ ዘይኮንኩ። ሰብኣይ ዝገብሮ ዘይገበርኩ። እንታይ ኢኻ ኮንካ ነዚ ርእስኻ ኔጌቲቭ ጥራሕ ትመልኦ ኣታ ኤቨን? ስብእነትና ብቐንጢጥክዮ። ደሓን፣ ንኹሉ ግዜ ኣለዎ። ፈጣሪ እምበር ሰብ ከም ዘይኣምን ጌርክኒ። ቴንክ ዩ። ብጣዕሚ እየ ዘመስግነኪ። ሕጂ ግን በይነይ ክኸውን ደልየ ስለ ዘለኹ ኪድለይ ተስኢ። ምሽ ተጋግየ ይብለካ ኣለኹ። እንታይ ገይረካ ብሕልናይ ትቐጽዓኒ? ኣልዕል ኣቢልኪ። ሕልና ዝበሃል እዩ ዘይብልኪ ንስኺ። ደሓን። ሕጂ ኩሉ እሞ ንግደፎ። ሕጂ ዝኣዘዝካኒ ክቐጽዓ ድልውቲ እየ ኤቨን። ዋላ ብሓንሳብ ንሕደር ተልካኒ ክገብሮ ድልውቲ እየ። ኣይ ንስኺ። ኣይደልን እየ። እዋ። እወ ኣይደልን እየ። ሕጂ ግን ኪድ ተስእለይ። ኤቨን እንታይ ኢኻ ትኸውን ዘለኻ? ንዓናይ እሞ ገዛኻ ተደሪርና ቡና ሰቲና ብሓንሳብ ንሓድር። ኣቲ ጓል፣ ኣይሰማዕክንን ዲኺ? ኣይደልይን እየ። ኪድ ሕጂ ርሓቕለይ፣ ኪድለይ። ኣይከይድን እየ። ዋ። እዋ። ጸገም የለን። ኣነ ዘይከደልኪ። እዋ። እዋ። ናበይ ኢኻ? ኣለየለይ። ሳቤላ ጓል፣ ቁሩብ ትርድእኒ ኣለኺ ዶ? እቲ ስቓይ ሓሳበይ ትርድእኒ ኣለኺ ዶ? ትፈልጢ ኢኺ ከመይ ኢልና ከም ዘዕበናኪ። ኣነ ኸኣ ክትርድእኒ፣ ጽባሕ ንግሆ ንኹልና ዘየጉሂ ሓዳር ክትገብሪ እየ ዝደሊ። ሳቤላ ጓለይ፣ ምሳኺ እኮ እየ። ተዛረቢ እባ። ኣይትብከዪ እሞ እዛ ጓለይ። ኣነ ንጽቡቕኪ እምበር ንኻልእ ከም ዘይደሊ ጽቡቕ ጌርኪ ትፈልጢ ኢኺ። ይፈልጥ ኣለኹ ኣቦ። እሞ ንገርኒ፣ እዚ ወዲ ኩሉ ነገር ርእየዮ፣ ወላ ሓንቲ ጽባቐ ዝበሃል ነገር የብሉን። በቃ ዝኾነ ኹን። ኣለኪ ምሽ? ኩሉ ነገሩ ርኢ ተበልክዎ፣ ከምቶም ደጎኦም ጽቡቕ፣ ውሽጦም ግን ምሰ ባባ፣ በቃ እሞ ኣነ ንዕኡ እየ ዝደሊ። በቃ፣ ምስ ውሽጥኺ ተረዳዲእኪ ወሲንኪ ኢኺ? እወ። ብምሉእ ልብኺ ወሲንኪ ኢኺ? እወ፣ እታ ባባ። ካላስ እሞ እዛ ጓለይ፣ ኣይትብከዪ። ከም ወግዒ፣ ከም ልምዲ፣ ከምዚ ናይ ኣቦታትና ሽማግለ ይልኣኽ። ናብ ንቡርና ከኣ ንኣቱ። ኣነ ብዝዕነኒ ተበልኩ እንታይ ትርጉም ኣለዎ እዩ? ንዓኺ ጥራሕ ኣጥዓምኪ። ደይ ንዓኺ ሓሲብና ኢና። ጽባሕ ንግሆ ንዓኺ ክሓስመኪ ንደሊን ኢና። ሓግዝና እዛ ጓል። ኣጆኺ። ወለዲ እኮ ኢና። ቴንክ ዩ። እንታይ ገይረልካ? እንድዒ፣ ግን ምሳኺ ክኸውን ከለኹ ብጣዕሚ ጽቡቕ ይስምዓኒ። መስተ ኣቋርጾ ጆሲ፣ ከይሃስየካ። ሱዚ፣ ክገርመኪ እኮ ከምዞም ሰታያት ሰባት ኣይኮንኩን። ግን ክትሰንፍ ከለኻ ሰይጣንካ ናብኡ እዩ ዝደፍኣካ። ኣታ እዚ መስተ ጨሪምናዮ እኮ ኢና። እውይ። ተረዲኤኪ። ከይበዝሐ ንምዝንጋዕ ምስ ትፈትዎም ሰባት ክኸውን ከሎ እኮ ኣይጽላእን እዩ። ከምዚ ናትና ተበሳጪኻ ክትሰትዮ ከለኻ እዩ ሓደገኛ ዝኸውን። ባእ፣ ኒው እባ በሎ። ኣብቲ ምሸት እኮ ኣይርድኣካን እዩ። ደሓር ምስ ወግሐ ዘሎ ምጥዓስን ምስ ነብስኻ ባእስን ግን፣ ውይ። ስቕ ኢልካ በጃኺ። ገንዘብካን ጥዕናኻን ክሳራ እዩ። ንዓና እኮ እሱ እኮ እዩ ዘይርድኣና ዘሎ። ካብዚ ከተማ ውፅእ ኢልና ደኣ ቁሩብ ንፋስ ዘይንቕይር። ናበይ ክንከይድ? እዋ፣ ንስኺ እንዲኺ ጓል ዓዲ፣ ንስኺ ትወስድና። ኣዴኻ ከ ምስ መን ክትገድፋ? ተበዝሐ ሰለስተ መዓልቲ ወይ ከዓ ሰሙን እዩ። ውፅእ ኢልና ንፋስ ቀይርና፣ ጉዳያትና ከዓ ኣበሳስል ኣቢልና ንመፀና። ፅቡቕ ነይርካ ግን። ምሳይ ክትዘናግዒ ደለኺ? ናትካ ከይኮንኩ ዶ? ሱዚ፣ ኣደይ ምስ ደስ ዝበለኒ ክምርዖ ኣፍቂዳትለይ እያ። ኣዴኻ እንድያ እዚ ኩሉ ሽግር ኣምፂኣ ዘላ። ሱዚ፣ ረስዕዮ እንደሱ። ሕሉፍ እንድዩ። ኣታ ጆሲ፣ ክዝክሮ ኢለ ዘይኮንኩ፣ ኣዴኻ ተዘይትህሉ ነይራ ቀልጢፍካ ምወሰንካ ነይርካ። ቀልጢፍካ ተትውስን ነይርካ ከዓ ኣብዚ ነገር ኣይምበፃሕናን ነይርና። ማለትስ ገዳም ከማን ኣይመርከበናን ነይሩ። ግደፍዮ እንደሱ እዚ ወዲ እዚ። ኣበይ ነይሩ እዩ ሕጂ መፂኡ ዝብፅብፀና? ኣታ ጆሲ፣ ብኣኻን በዲኻን ተስፋ ምስ ቆረፅኩ ኣለኹልኪ ዝበለኒ እኮ እዩ። ሕጅስ ንሱ እዩ ምርጫይ ማለትኪ ድዩ? ኣታ ጆሲ፣ ዘይወሰንኩ። ደሓን። ንስኹም ካብ ካልእ ፀገም ናብ ካልእ ፀገም ዲኹም ክተሰጋግሩና ደሊኹም? ቴሌፎን እሞ ሃብኒ። ዋ፣ እንታይ ክትብሎ? እቲ እሱ ይምልከተክን እዩ፣ ሃብኒ ጥራይ። እዋ ሃብኒ። ግን ጆሲ ከይትበኣሱ። እቲ ግደፍና እንዶ። ኣብ ዕርድና ስቕ ኢልና ንበኣስ። ዋ። ፈሊጠ። ንኺድ በቃ፣ ሕሳብ ክበይ ሕልፍ። ሄሎ። ሄሎ። ሰላማት ዝሓወይ። መርሓባ፣ መን ክብል? ዮሴፍ እበሃል። ክረኽበካ ደልየ ነይረ። ናይ ደሓን? ኖ፣ ኖ። ናይ ደሓን። ኦኬ፣ መሓሪ፣ ኣበይ ክመጸካ? ቦሌ። ኦኬ፣ ሓራይ፣ እሺ። እሺ፣ ጽበየካ። ሰብ ሎሚ ኣበይ ይእመን? ፈታዊኻ እናመሰለ ጸላኢኻ ጸንሕ። ቤዛ ኸኣሲ ዋልዛ ዕትሮ ቅንፍዝ፣ ኩሉ ነብሳ እሾኽ። ሃቤዛ መጺኺ? ኦ፣ ጽቡቕ፣ እንኳዕ መጻኺ። ጽንሒ፣ ሰድያ ከምጻልኪ። ወንበር አልፈልግም እኔ። ደሓን። አልቀመጥም። ደሓን፣ ኮፍ በሊ። ዋ፣ ክትርብርቢ፣ ኮፍ በሊ። አልቆይም አልኩ እኔ። ከአንተ ጋር መቆየት አልፈልግም። ኣቲ ቤዛ፣ ኮፍ እንደበለ ክንረዳዳእ ኢና። ስምዕኒ እንዶ ቤዛ፣ ኣነ ንዓኽስ እንታይ እየ በዲለኪ? ከዚህ በላይ በደል አለ? በጣም እኮ ነው የናቅከኝ አንተ። ከሰው በታች አደረከኝ። እንደ ሰው አላየኸኝም። እሺ? ዋ፣ ስለ ዘየፍቀርኩኺ? ሕራይ ስለ ዘይበልኩኽስ ብሓይሊ ሰብኣይኪ ክትገብርኒ? ቆይ እሺ፣ እኔ ምን ልሁን? እሺ? እሞ ከምኡ ስለ ዝኾንኪ ኣብ መዓንጣይ ኣቲኺ ቅርጸት ኮንክኒ ዘለኺ። ይኸውልህ ሰሊ፣ ነግሬሃለሁ። ከዚህ በኋላ በማንም ሰው ህይወት መቀለድ አትችልም። በተለይ በሴቶች መቀለድ አትችልም። ኣቲ እንታይ እትወኪ ብዛዕባ ናይ ህይወተይ? ከም ድላየ። እንዲህ የሚባል ነገር የለም። ያገባኛል። ኣንቲ እስከ ስቕ በሊ። ዋ፣ ሰብኡት እኮ ምስ 10 እዮም ዝኸዱ ዘለዉ። ኣነ ምስ ክልተ ከይደ ኢልክሲ ክንድዚ ምኒን ትብሊ? ዋ፣ እንታይ ገይረኪ ሰላመይ ትብኒ? ቤዛ፣ ድሓር ከኣ ኣነ ነጊረኪ እንድየ፣ ዘኽታመ ኢለኪ። እስኺ ከማን ዘኽታመ ኢልክኒ፣ ዘሰይም፣ ዘሰይም ክትብለኒ ምሽ፣ ሕጂ ኣነ ስድራ ክምስርት ድሌት ኣለኒ ይብለኪ ኣለኹ። እኮ፣ እንደሱ ከሆነ ሀሳብ እኮ አንድ ሴት መያዝ ነው። ኣቲ ቤዛ ሓፍተይ፣ እንታይ ድዩ መስለኪ? እታ ሓንቲ ናይ ቁም ነገር እያ፣ እታ ሓንቲ ኸኣ ናይ ገንዘብ እያ። እኔስ? ንስኺ ደኣ ሪሲቨር እንዲኺ፣ ኩሉ እንዲኺ ትወስዲ ኾንኪ። ዋዕ፣ ደሓር ከኣ ንዓይ ሓፍተይ ኢኺ። ዋዕ፣ ቤዛ። ኣብ ክንደይ እሞ ክምቀል ኣነ? ሕጂ ሰሚዕኪ ኣለኺ ቤዛ ሓፍተይ? ከምዛ እዛ ጉዳየይ ፋሕ ዘበልክያ ዝገበርኪ ጌርኪ ንቤቲ፣ ፕሊዝ በጃኺ፣ ፕራንክ እዩ በልያ። በጃኺ። እስቲ ተወኝ በእናትህ፣ በቃ ተነስ፣ እሺ። ውይ፣ ተነስ በቃ ሰሌ። ግን ፈሊጥክኒ ኣለኺ ምሽ? ኣነ ተነስ፣ ብዝኽትምና ከም ዝሓለፍኩ። ኧረ ቤዛ። ተነስ፣ እኔ እኮ አሳዝነኝ ነው። ታሳዝናለህ ደግሞ። ተሓዝኖ ዋ። እኮ ተነስ በቃ። ዋ ዘኽታም እኮ እየ። ዋ ሰብ ደይብለይ። ሰሌ። ኧረ ቤዛ፣ ባዕለይ ሽማግለ ኸውን፣ ባዕለይ መርዓዊ ኸውን። እሺ ያልኩ። ዋይ፣ ተመስገን ኣምላኽ። ግን ቤዛ ሓደራኺ፣ እዛ ዘራሪክያ ዘለኺ ኣብልያ፣ ፕራንክ ኢልኪ ንቤቲ ትድውልላ ዶ? ደውልላ። ቆይ እኮ ላስብበታ ምን እንደምላት። ምሕሳብ ዘይተድልያ እዚኣ፣ እንኪ፣ እንኪ፣ እንኪ። ክደውልላ ፕራንክ ይበልያ። እንኪ እዚኣ ጠወቂ በጃኺ። ሰሌ ላስብበትና ምን እንደምላት እነግርሃለሁ። ኣቲ ቤዛ ሽኮር። እሺ አልኩህ አይደል እንዴ? ኣቲ ሓላል፣ ሰሌ፣ አትጨቅጭቀኝ። እሺ አልኩህ እኮ። ኣቲ ስኽሲ፣ ኣቲ፣ ኣነ እውን ጌጋ ኣለኒ። በቃ፣ እንኪ፣ እንኪ፣ 09 በሊ፣ ጠወ፣ ጠወ ኣብል። ቆይ አልኩህ እኮ። እንዴ፣ ተረጋጋ። በቃ፣ ደውልላ፣ ኣነ ከዓ ክሕልፈልኪ እየ ትራንስፈር። 20,000 ገለ ክሕልፈልኪ። 20,000 ለምኔ ነው ለኔ? ቤዛ ሓብተይ፣ ደይ ንሞሮኮ ባዝ ክኾነኪ ኢለ፣ ንስቲም ገለ ንመመሻሸጢ ኢለ። በቃ እሺ፣ ላከው አሁን። ማማ፣ ደውልላ፣ ባባ፣ ደውልላ። ሰሌ ላክልኝ። ውይ፣ ተናገርክ አይደል እንዴ? ኣቶ ኣስመሮም፣ ኣቶ ኣስመሮም። ደንጒኻ ኣለኻ። ዓሞይ። ሰሌ። እንታይ እዮም ዝብሎ? ውቤቲ። መጻኹ። ረኽብ ኣቢለ እያ መጽእ። መጻኹ። ቤቲ፣ እንታይ ድያ ትገብሪ ኣለኺ ኣብዚ? ኣነ ደኣ ሓወይ ክመጽእ ጽበየ ኣለኹ። ሓውኻ ኣብዚ ክመጽእ እዩ? እወ። ሕራይ በሊ። ኣቲ ቤቲ፣ ቦታ ከም ዝተሳእነስ ኣብዚ ኮፍ ኢልኪ? እንታይ ኣጋጣሚ ንሕና ደኣ ኣብዚ ተቋጺርና። በቃ በሊ፣ ነዚ ጋሻ ከፋንዎ እሞ ክምለሰኪ እየ። እሺ። ምለስ ኢኻ ግን ምሽ? እወ ክምለስ እየ። ሰላም ኣቶ ኣስመራ። ደንጒኻ እንተ እንዲኻ? እወ፣ ደንጒኻ። ሰብ ረኺብካ ዶ? እወ፣ ሰብ ክረኺበ ጸኒሐ ሲ። ሰብ ክረክብ ጸኒሐ። ተዘኒብካ ኣለኻ? ኣይ፣ ኣይኮነን። ሰማዕካ። ናይ ደሓን ዶ ኣይኮነን? ደሓን እዩ፣ ናይ ደሓን እዩ። እሞ ሰለሞን፣ ጽቡቕ ደሓን፣ ናብ ቁም ነገርና ክንኣቱ። ሕራይ። ኩሉ ተረኣኹኻ ህውኽ ህውኽ ኢኻ ትብል። ኖ፣ ኖ፣ ተሃዊኸ ኣይኮንኩን እኮ። እሞ ምሳይ ደይ ኣለኻ? ልብኻ እኮ ምሳይ የለን። ኣለኹ፣ ኣለኹ፣ ነብሰይ ኣሎ፣ እዝነይ ኩሉ ሰምዓካ ኣለኹ። ሰለሞን፣ ርጉእ ኣይደለኻን፣ ኣይረጋእካን። ናብ ጉዳይና ንእቶ። ሕጽር ሕጽር ከኣ ነብሎ። ሰሚዕካ ኣለኻ ሰለሞን? እሰምዓካ ኣለኹ። እወ እሞ፣ እቲ ግዜ ጎይዩ ኣሎ። ኣቶ ኣስመሮም፣ ቀስ ኢልኩም ተዛረቡ። ጥዑይ እዝኒ ኣለኒ። እዝንኻ ኩሉ ተሰቒርካሉ እንታይ እዝኒ እዚ? ኣይ ናይ እዝኒ እዚ? ዋ። ሰቋር እዝኒ ሒዝካሲ ሓደ ብልክዕኻ ስምዓኒ ንዓይ። እወ። ወላ ይስማዕ እዚ ገዛ እንታይ ድዩ? ጸገም የለን። ቁም ነገር ባህሊ ኮይና ንዓይ። ጸገም የለን። ከመይ እሞ ኣሎ ዓዲ? ሕጂ ደስሕቕ ተረኺቡ እዚ? ቁም ነገር እኮ እዩ። ሰሎሞን። እሞ ዓው ዓው እንተኢልናሲ ኣብ ቁም ነገር ኣይንበጽሕን ኢና። እሞ ጽቡቕ፣ ናብ ጉዳይና ንእቶ። እስኻ ኸኣ ሽማግለ ለኣኽ፣ ወግዒ እንዳባን። ሽማግለ እንዲኻ ትብል ዘለኻ? በቃ ክልእኽ እየ። ምሳይ እሞ ኹን። ሓደ ልብኻ የለን እኮ ብዚ ድሕሪት ዘሎ። እንታይ ኮይንቲ ድያ እዛ ጓል? ኣይ እሱ እንዲ ደኣ ትገርመኒ ዘሎ። ዘይተዓርከያ። ትኹን። ሰብኣይ ኣብ ካናዳ እዩ ዘሎ። ሓልውለይ እኮ። ኣንታ ወዲ፣ ወላ መንግስተ ሰማያት ኣሎ ኣይኮነን ካናዳ። ስምዓኒ። ሕጂ ሕጽር ኣቢልና ኣብ ጉዳይና ንእቶ። ብሓጺሩ እዚ ሽማግለታት መዓስ ሒዘ ክመጽእ? ጽቡቕ። እዚኣ ወዳእ እያ። መጀመርታ ርግእ በል እሞ። ኣብዛ ሰሙን እዚኣ፣ ኣንታ ወዲ፣ ተጎኒፍካ ዲኻ? ኣቶ ኣስመሮም። ተላሞ። ክሕልዋ እባ እሞ ጽቡቕ፣ ኣብዛ ሰሙን እዚኣ በዚ ንዓኹም ክሰምዕ፣ በዚ ኸኣ ንዓኣ ክሕልዋ። እዚኣ እንዶ ንወዳእ እያ። ሽማግለ እንዲኻ ትደሊ ዘለኻ? ሽማግለ እወ። በቃ እሞ ክንደይ ኢኻ ደሊኻ ዘለኻ? ጽብቕቲ። ሰለስተ እውን ኣርባዕተ ዝኾኑ። ካብኦም ዘይበዝሑ። ወግዒ እንዳባ ኸኣ ክለብስ ኣለዎ። ግድን እዩ። ኣርባዕተ ደኣ ደይ ኣብ ዓዲ እዩ እኮ ዝርከብ እምበር፣ ኣብዚ እኮ ሓደ ኢኻ ተምጽእ። እንተኾነ ብኹልና ንወዳእ እያ። ኖ፣ ኖ። ጤል ድያ ጎሲስካያ ክትከይድ? ቁም ነገር ኣለካ ድዩ? ኣለኒ ያኽ። ኣብዛ ሰሙን እዚኣ ኣብታ ዝጠዓመትካ ደውለለይ። ኣታ ሎማዓንቲ እያ ዘይጠዓመትኒ እምበረይ፣ ጸገም የለን፣ ጸገም የለን። ንኺድ ንዓናይ፣ ሕማቕ ከይተርእየና እዛ ቆልዓ። ሕማቕ ከይተርእየኒ። ንኺድ፣ ቦታ ከም ዝተሳእንኻስ ኣብዚ ኮፍ ክንብል። ዋዕ፣ ባዕልና ክንክርደ። ንኺድ። ቤቲ፣ ክምለስ እየ።